ሰላም ክቡራት ሰማዕቲ፣ ናይ ሎሚ ሓሙስ 29 ለካቲት 2024 ፈነወና ይፍልም ኣሎ። ምክትታልኩም ብኽብሪ እናዓደምና ናብ ዕለታዊ ዜና ክንሰግር ኢና። ኣርእስታት እንሆ። ኣብ ኢትዮጵያ ክልል ኣምሓራ መዓስከር ኣለም ዋጭ ኣስታት 22,000 ኤርትራውያን ስደተኛታት ተዓቒቦም ይርከቡ። ኣብቲ ክልል ኣብ ሓያሎ ዞባታት ግጭት ዳግም ተጓሂሩ ከም ዘሎ ተገሊጹ። ጸጥታ ቀይሕ ባሕሪ ንልዕሊ 50 ሚእታዊት ኣብ ሰደድ ዝነጥፋ ትካላት ብሪጣንያ ብኣሉታ ከም ዝጸለወ ተሓቢሩ። ዜና ብዝርዝር። ኣብ ኢትዮጵያ ክልል ኣምሓራ ኣብ ዝተደኮነ መዓስከር ስደተኛታት ኣለም ዋጭ ኣስታት 22,000 ኤርትራውያን ተዓቒቦም ከም ዘለዉ ወኪል ላዕለዋይ ስደተኛታት ሕቡራት ሃገራት UNHCR ካብታ ሃገር ሓቢሩ። UNHCR ብ27 ለካቲት ብመንገዲ ትዊተር ኣብ ዘርግሖ ሓበሬታ፣ እቶም 500 ካብዞም ኤርትራውያን ኣብ ዝተነድቀ መንበሪ ኣባይቲ ክሰፍሩ እንከለዉ፣ እቶም 21,500 ግና ኣብ ቴንዳታት ዘጽለሉ ምዃኖም ገሊጹ። መዓስከር ኣለም ዋጭ ቤት ትምህርትን ሕክምናን ዝርከቦ መባእታዊ ኣገልግሎታት ይህብ ከም ዘሎ ዝጠቐሰ ሕቡራት ሃገራት፣ እንተኾነ እኹል ቀረባት ንምድላው ኣህጉራዊ ሓገዝ ከም ዘድሊ ጸዊዑ። ኣብ ኣለም ዋጭ ኣብ ትግራይ ካብ ዝተኻየደ ኲናት ካብቲ ክልል ካብ ዝነበራ ሰለስተ መዓስከራት ዝሃደሙ ኣሽሓት ኤርትራውያን ስድራ ቤታት እዮም ተዓቒቦም ዝርከቡ። መዓስከር ስደተኛታት ኣለም ዋጭ ንኤርትራውያን ተዛማዲ ውሕስነት ክህቦም ተባሂሉ እኳ እንተተመስረተ፣ ኣብዚ እዋን እዚ ኣብ ክልል ኣምሓራ ዝቕጽል ዘሎ ግጭት ግና ኣሻቒሉ ይርከብ። ኣብ ሱዳን ካብ ዝቕጽል ዘሎ ግጭት ዝሃደሙን ካብ ኣዲስ ኣበባ ዝተገፈፉን ኣማኢት ኤርትራውያን እውን ኣብዚ መዓስከር እዚ ተዓቒቦም ከም ዘለዉ ይፍለጥ። ኣብቲ ከባቢ ዝንቀሳቐሱ ዕጡቓት ነበርቲ እቲ መዓስከር ንዝኾኑ ኤርትራውያን ስደተኛታት፣ ብፍላይ ንቖልዑ ብምጭዋይ ገንዘብ ክሓቱ ይረኣዩ እዮም። ኣብ ኢትዮጵያ ክልል ኣምሓራ ዞባታት ጎጃም፣ ወሎ፣ ሸዋን ጎንደርን ኣብ መንጎ ሰራዊት መንግስትን ዕጡቓት ኣምሓራን ዳግም ተጓሂሩ ዘሎ ግጭት ካብን ናብን ሓያሎ ከባቢታት እቲ ክልል መጓዓዝያ ተቋሪጹ ከም ዘሎ ተገሊጹ። ግጭት ክልል ኣምሓራ ካብ ዝውላዕ ሻብዓይ ወርሑ ኣቑጺሩ ኣሎ። እቲ ግጭት ሓንሳእ ክሃድእ፣ ካልእ እዋን ድማ ክጓሃር ከም ዝጸንሐ ዝፍለጥ ኮይኑ፣ ምስንኻል ከም ኢንተርነት፣ ኤሌክትሪሲቲን መጓዓዝያን ዝኣመሰለ መሰረታዊ ኣገልግሎታት እውን ኣስዒቡ እዩ። ኣብዚ ዝሓለፈ ሰሙን ቀዳማይ ሚኒስተር ኣብይ ኣሕመድ ዝመርሖ ተበግሶ ህዝባዊ ናይ ዘተ ሰላም ከም ዝተኻየደ ዝጠቐሰት ጋዜጣ ዘ ሪፖርተር ካብ ኣዲስ ኣበባ ብወገና፣ በንጻር እዚ ግና ኣብ ሓያሎ ዞባታት ክልል ኣምሓራ ግጭት ተጋዲዱ ከም ዘሎ ኣቃሊሓ። ነዚ ስዒቡ ድማ ንጸጥታ እቲ ክልል ክከታተል ዝቖመ ኮማንድ ፖስት ኣብ ዘውጽኦ መግለጺ፣ ካብን ናብን ደብረ ብርሃን፣ ሸዋሮቢትን ደሴን ዝካየድ ናይ ተሽከርከርቲ ምንቅስቓስ ንግዜኡ ደው ክብል ወሲኑ ኣሎ። ኣብ ክልል ኣምሓራ ዝተነብረ ናይ ሽዱሽተ ኣዋርሕ ናይ ህጹጽ እዋን ኣዋጅ ንተወሳኺ ክልተ ኣዋርሕ ተናዊሑ ከም ዘሎ ይፍለጥ። ጸጥታ ቀይሕ ባሕሪ ንልዕሊ 50 ሚእታዊት ኣብ ሰደድ ዝነጥፋ ትካላት ብሪጣንያ ብኣሉታ ከም ዝጸለወን ንጸብጻብ ቤት ምኽሪ ንግዲ እታ ሃገር ብምጥቃስ ሮይተርስ ሓቢሩ። ቤት ምኽሪ ንግዲ ብሪጣንያ ብዘቕረቦ ጸብጻብ መሰረት፣ ብሰንኪ'ቲ ሑቲ ናይ የመን ኣብ ቀይሕ ባሕሪ ፈጢርዎ ዘሎ ስግኣት፣ 55 ሚእታዊት ካብ ትካላት ሰደድ ብሪጣንያ ብኣሉታ ክጽሎ እንከሎ፣ 53 ሚእታዊት ድማ ናይ ኣፍረይቲ ትካላት እዩ። ብጠቕላላ 33 ሚእታዊት ንግዲ ብሪጣንያ በቲ ኣብ ቀይሕ ባሕሪ ተኸሲቱ ዘሎ ናይ ጸጥታ ኩነታት ተጸልዩ ከም ዘሎ ዝጠቐሰ ሓላፊ ፖሊሲ ንግዲ ቤት ምኽሪ እታ ሃገር ዊልያም በይን፣ እቲ ኩነታት ከም ዘለዎ እንተቐጺሉ ኣብ ወጻኢታት ከቢድ ሃስያ ከም ዘስዕብ ኣሚቱ። ቤት ምኽሪ ንግዲ ብሪጣንያ ካብ 15 ጥሪ ክሳብ 9 ለካቲት ኣብ ልዕሊ 1,087 ትካላት ብሪጣንያ መጽናዕቲ ከም ዘካየደ እዩ ኣመልኪቱ። እተን 90 ሚእታዊት ካብዘን ብጸጥታ ቀይሕ ባሕሪ ተጸልየን ዘለዋ ትካላት ብሪጣንያ ድማ ትሕቲ 250 ሰራሕተኛታት ዘዋፈራ ምዃነን የነጽር። እስራኤል ኣብ ቓዛ ተካይዶ ዘላ መጥቃዕቲ ደው እንተዘየቢላ፣ ብቀይሕ ባሕሪ ንዝመላለሳ መራኽብ ዒላማ ካብ ምግባር ከም ዘየቋርጽ ዘጠንቅቕ ዘሎ ሑቲ፣ ዝሓለፈ ሰሙን ንሓንቲ ናይ ብሪጣንያ ናይ ንግዲ መርከብ ከቢድ ዕንወት ከም ዘውረደላ ክግለጽ ቀንዩ። ኣሜሪካን ብሪጣንያን ብወገነን፣ ሑቲ ሚሳይላትን ድሮናትን ይውንጭፈሉ እዩ ንዝበሎ ሓያሎ ከባቢታት የመን ይድብድባ ከም ዘለዋ ይፍለጥ። ኣብ ቀይሕ ባሕሪ ተኸሲቱ ብሰንኪ ዘሎ ኩነታት ጸጥታ፣ ሓያሎ ትካላት መጓዓዝያ ባሕሪ ጉዕዞ መራኽበን ብደቡብ ኣፍሪቃ ክቕይራ ይግደዳ ኣለዋ። ክቡራት ሰማዕቲ፣ ዜና ተዛዚሙ ኣሎ።